መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓፍትና ኣድሓነ ተወልደ። ኣተዘይተጋገየ ኣድሓነት ኢና ካብ ስዊዘርላንድ፣ ምሽ? እወ፣ ጽቡቕ ኣለኻ። ኣበይ ኣብ ስዊዘርላንድ? ኣብ ሳንክት ጋለን ትበሃል ከተማ ኣለኹ። ሳንክት ጋለን። ንስኻትኩም ጀርመን ኣይዛረቡን ኢኹም፣ ምሽ? ንዛረብ ኢና። እዋ። እወ፣ ንዛረብ፣ ንሰምዕ፣ ኩሉ። ግርም፣ ግርም። ኣድሓነት ኢና ካብ ድምፂ ራድዮ ኤረና መደብ ሽኮሪናታት እየ ዝድውለልኪ ዘለኹ። ሓንቲ ሓዳሽ ደርፊ ናትኪ ረኺበ ኣብዚ ሼር ክብልዋ ከለዉ፣ ነዊሕ እዩ ትስሩ ትብል እያ። ንዓይ እስኺ ሓዳሽ ኢኺ እሞስ ብዛዕባኺ እየ ክፈልጥ ደልየ። እስከ ቁሩብ መን እያ፣ መን እያ ኣድሓነት? እታ ማይክሮፎን ናባኺ ገድፋ እሞ ነዞም ኩሎም ተኸታተልቲ ድምፂ ራድዮ ኤረና መደብ ሽኮሪናታት ዝሰምዑና ዘለውስ ከላልየኪ ደልየ። እሺ፣ ጸገም የብሉን። ኦኬ፣ እሞ ከምቲ ኣቐዲምካ ዝሓበርካዮ ኣነ ኣድሓነት ተወልደ ይበሃል። ኦኬ። ከምቲ ኩሉ ኤርትራዊ ተሰዲዱ ዝመጸ እውን ቅድሚ 11 ዓመት ኣብ ስዊዘርላንድ ኣትየ። ደላይት ፍትሒ እየ ነይረ ክሳብ እዚ ሕጂ። ኣብዚ ቀረባ ግዜ ግን ብዝተፈላለየ ምኽንያት ውልቃዊ ጸገማት ማለት ብምኽንያት ናይ ቆልዓ ካልእን ካልእን እወ። ክሳተፍ ኣይከኣልኩን። ሕጂ ግን ዕላማይ እውን ኣይቀየርኩን። ኣብኡ እቲ ዕላማይ ንኹሉ ግዜ ክሳብ ፍታሕ ዝርከብ ማለት እዩ። እወ። ምስ ከም ዘርእሰናይ ቅድሚ ሕጂ ከም ሰበይ ክደርፍ ገለ ጥራይ እዩ ዝርእዮ ነይረ። ሕጂ ግን ሓንቲ ንእሽተይ ተኸታታሊት ፊልም ንሰርሕ ኣለና ኣብዚ ዘለናዮ ከተማ። ኣብኡ ተላሊና ኣዕሊልና እውን ኣንሃ ከምዚ ድሌት ኣለኒ እንተልኮ እሞ ጸገም የብሉን ብሓንሳብ ክንሰርሕ ንኽእል ኢና ኢሉኒ። እዚኣ ቅድሚ እዚኣ ዝተሰርሐት ሓንቲ ደቦኾናይ ትብል ሓጻር ተቐቢለዮ ብኣውዲዮ እዩ ሰሪሕዋ። እወ። ሕጂ ኸኣኒ እዚኣ ኸኣ ቀዳመይቲ ስርሐይ ምስኡ ማለት እዩ ብክሊፕ ጌርና ሰሪሕናያ። ብዘይካ ሙዚቃ ካልእ ፊልም ገለ ክትብልኒ ጸኒሕኩሞ እንታይ ትሳተፍዮ ካልእ ነገራት ኣሎ ድዩ? ገና፣ ከምኡ ክብል እውን እቲ ዘላለየና ንዓይ ንዘርእሰናይ ክገልጾ ስለ ዝደለኹ እየ እምበር፣ እወ። ዝሰራሕክዎ ስራሕ እውን የብለይን። ሓፈሻዊ ግን ሓንቲ ተኸታታሊት ፊልም ኣብ ስዊዘርላንድ ኣላ። እወ። ኣብኡ እውን ሓንቲ ንእሽተይ ክፋል ናይቲ ክስታይ ሒዘ፣ ኣብኡ እውን ይነጥፍ ኣለኹ ምስኦም ማለት እዩ። ዋላ ዘርእሰናይ እውን ኣብኡ ኣሎ። ኦኬ። ሕጂ ኣብዚ ናይ ሙዚቃስ ንመጀመርያኺ ኢኺ ማለት እዩ? ንመጀመርታ እየ። ኦኬ። እሞ ከመይ ከመይ እስከ ካብዞም ኩሎም ትፈልጥዮም መሓዙትኪ፣ ኣዕሩኽትኺ እንታይ ዓይነት ግብረ መልሲ ትረኽቢ ኣለኺ እዛ ደርፊ እዚኣ ካብ ትወፅእ? እዋ፣ ብጣዕሚ ጽቡቕ፣ ክቕጽሎ ከም ዘለኒ፣ ኩሉ ሰብ ኣብ ጎነይ ደው ከም ዝብል ከምኡታት መልእኽቲ መጸኒ ብዝተፈላለየ ሰባት ማለት እዩ። ካብ ፈተውተይ፣ ካብ ቤተሰበይ፣ ካብ ኩሉ ፈላጥየ ማለት እዩ። እዋ፣ ኣነ ኸዓ ኦኬ፣ እሞ ጽቡቕ እየ ዘለኹ፣ ክቕጽሎ ከም ዘለኒ። ማለት እዚኣስ ክስታይ እያ ነይራ፣ ከም መፈተኒት። እወ። ሰብ ይቕበላ ዶ ኣይቅበላን፣ ሓፈሻዊ ጽባቐ ናይቲ ክሊፕ፣ ጽባቐ ናይቲ ካልእን ካልእን ኣይኮነን ዘገድስ፣ ኣብዚ ግዜ ዘገድስ እቲ ቃላት ኣብኡ ዘሎ ማለት እዩ። እወ፣ ሰብ ግን ኣብ ክሊፕ ስለ ዝግደስ ጥራይ እዩ እውን እቲ ክሊፕ ከዓ ክጽብቕ ስለ ዘለዎ መጀመርያ ብዓይኒ ኢኻ ትዓግብ፣ ድሓር እዩ ሰብ ናብቲ ግጥምን ቃላትን ትሕዝቶን ዝኣቱ። እወ፣ እወ፣ እወ። እንጂ እቲ ቀንዲ መልእኽትስ ክንፋቐር ከም ዘለና፣ እቲ ስደትና ንኽሓጽር እዩ እቲ መልእኽቲ። እምበር ኣነ ናይ ደርፊ ክእለት ስለ ዘለኒስ ኣይኮንኩን። ትቕጽልዮ ዲኺ ዋላ ንሓንቲ ጥራሕ? ሕጂ ኣለኪ ድዩ መደባት ከምዚ መሲ ሓንሳ ሓንሳብ ገለ ነገር ምሽ ትፍትን ደስ ይብለካ ትቕጽሎ። ሕጂ ናትኪ መደባት ከመይ እዩ ንመጻኢ? እዋ፣ ኣነ ደኣኒ ዓቕመይ ዝፈቕዶ ኩሉ ግዜስ ክቕጽል እየ ዝደሊ። እዋ፣ በዚኣ ከዓኒ ክቕጽልን ኣይቅጽልን ኢለ ዝድምድሞስ የብለይን። ምኽንያቱስ ገና፣ ገና በቃ ገና። እወ። ክቕጽል ግን መደብ ኣለኒ። ከምኡ እውን መደብ ኣለና ምስ ዘርእሰናይ ንግዚኡ ማለት እዩ። ካብኡ ንደሓር ከዓ ናተይ ክእለት፣ ናተይ ግዜ፣ ናተይ ብቕዓት ርእየ ከዓኒ ካብዚ ሃገር ወፃእ ዘለዉ ስነ ጥበበኛታት ኮንታክት ገይረ ከዓ ክቕጽል ከዓ ይደሊ ማለት እዩ። ኦኬ፣ ኣሎ ራሳይ ኣነ ክሰምዕ ደልየ። ክትቅጽልዮ ኢና እንደለኪ ኣድሓነት ኢና። ቅድሚ ሕጂ ወላ ሓንቲ ኣብ ናይ ሙዚቃ ተሳቲፍኪ ኣይትፈልጥን ማለት ድዩ? በፍጹም፣ እዚኣ ቀዳመይቲ። ወላ ሓንቲ፣ ወላ ደራፋይ እውን ብኣካል ረኺበ ኣይፈልጥን እየ። ኦኬ፣ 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 ኦኬ። ዋው፣ ዋው። ሓላላ እዛ ሰምዕዋ ዘለኹም ሽኮሪና ሓፍትና ኣድሓነት ተወልደ ትበሃል። ሳጓ ኸዓ የብልክን፣ ብኣ ክትጽውዕ ሓቀ? ሳጓስ የብለይን። ሕጂ ኣብዚ ቀረባ ግዜ ግን እዚኣ ደርፊ ሕጂ ምስ ወፀት፣ ሃለው ጓል እያሱ፣ ሃለው ጓል ኣቦኣ ገለ ሰብ ይብለካ ማለት ካብቲኣ ደርፊ ተበጊሱ ማለት እዩ። ተዘይኮይኑ ግን ሳጓስ የብለይን። ወሞ ሓድሽ ከነውፅእ ኣለና ምሳኺ ዝኸይድ ኣድሓ ሽኮር ወይ ገለ። እዋ፣ ነተን ሽኮሪናታት ክኾነካ። ኖ፣ ኖ፣ ኖ። ከይወደአካ፣ ይውዳእ ይሱ እውን። ኣድሓነት ኢና፣ ሓንቲ ካብቲ ተዓዘብክዎ፣ እዛ ደርፊ ሰሚዐያ እንድየ ደጋጊመ። እዋ። ከምዚ ክትገልጽዮ ዝጸናሕኪ፣ ነቲ ሽግር ስፔሻሊ ናይዚ መንእሰያትና፣ ንዕኡ ሞራል ንምሃብ፣ ኣጆኹም ንምባል፣ ከምኡ እውን ፍልልይና ነጽብብ፣ ገለ ብጣዕሚ ኣድላይ ለበዋታት ኢኺ ከተመሓላልፊ ሰሚዐኪ ኣብቲ ደርፊ። እዋ። ነዊሕ እዩ እቲ ስሩ እያ ድማ ትብል እታ ግጥማ። እዋ፣ ኣብዚ ሕጂ እቲ ግጥሚ ባዕልኺ ዝጸሓፍክዮ ድዩ፣ ዋላ ተሓባበሩኺ ኣለዉ ድዩ፣ ዋላ ከመይ እዩ? ግጥምን ዜማን ኩሉ ናይ ዘርእሰናይ እዩ። ኦኬ፣ ኦኬ። ኣብቲ መጀመርታ ወላ እቲኣ ክጽሕፋ ከሎ ግን ጓል እያቱ እያ ነይራ ኣርእስታ። ኣነ እውን ሓቲተዮ እንታይ ማለት እዩ ጓል እያቱ ገለ ኢለዮ ተረደትኒ። እወ። ከምዚ ብርቱዓት ኣንስቲ ኣብ ዓድና ኣነ ጓል ኣቦኣ ዶ ኣነ ጓል እያቱ ክብላ ከለዋ፣ ሕጂ ከምኡ ስለምንታይ ሕጂ ዝኾነ ነገር ንብረተን ክለዓል ከሎ ወይ ገለ ስለምንታይ መሬተይ ስለምንታይ ባሕረይ ይትንከፍ ንኽትብል እያ ኢሉ ደሓር ኩላትና ምስቲ ካሜራማን ገለ ምስ ተዛረብና እውን፣ እታ ኣርእስቲ ፈኺሳ ካልእ እውን ክትከውን ኣለዋ ስለ ዝበልና ከዓ መሊስና ከዓ፣ ብዙሕ ኣርእስቲ እውን ብሓንሳብ ኮይንና፣ ዲስካስ ጌርና፣ ግን ናብ መጨረሻ ነዊሕ እቲ ስሩ ወዲና ማለት እዩ። እወ፣ እዚኣ ተሓይሽ ካብቲ ግጥሚ እዩ እውን። እወ፣ ካብ ዘርእሰናይ ዘውፅኦ ኣርእስትታት የድሕነና። እወ፣ ኣነ እውን፣ እብርትዓኒ እዩ ኩሉ ንሱ እቲ ግጥሚ ዝፅሕፎ። እወ። ግን፣ ትግርኛ ከዓ ትመሃር ጌርካ፣ ምክንያቱ ወላ ካልኣይ ቋንቋ ንክትክእል መጀመርያ ናይ ኣደኻ ቋንቋ እውን ብትኽክል ክትፈልጦ ኣለካ። እወ። ክትትርጉሞ ከለካስ ናበይ ኢኻ እሞ ክትትርጉሞ? ኣድሓነ ሓፍተይ፣ ብጣዕሚ የቐንየለይ ስለቲ እቲ ዕድል ዝሃብክኒ፣ ድውል ኣቢለ ብዘይ ወላ ሓንቲ ስኽፍ ከይበለኪ ምሳይ ተዕልሊ ዘለኺ። ምናልባት ነዞም ኩሎም ዝከታተሉና ዘለዉ ሕጂ፣ ሓደሽቲ ቲፎዞ ትጥርዮም ዘለኺ፣ ሙሉእ ህዝቢ ኤርትራ፣ ሙሉእ ኤርትራ ኮይኑ ዝሰምዓና ዘሎ፣ እንታይ መልእኽቲ ከተመሓላልፍሉ ምደለኺ? እዋ፣ መጀመርያ፣ ንልዑል እግዚኣብሔር ዝተመስገነ ይኹን ክሳብ እዛ ሰዓት እዚኣ፣ ብህይወት ደው ዘበለና፣ ብድሕሪኡ ኸዓ ንዓኻ እውን፣ ምስጋና የቕርበልካ። ቀጺለ ክብሎ ዝደሊ እቲ ሓሳባት ወላ እቲ ካልእን ካልእን፣ ብዙሕ ክኸውን ይኽእል እዩ። ዕላማና ግን ሓደ ንክኸውን ንሱ ከዓኒ ኣብ ካልኣይ ሃገር ናጽነት ዘለዎ ሃገር ኬድካስ ናጽነት ኣለካ ማለት ኣይኮነን። ንሕና ሽግርና ወይ ስደትና ክሓጽረልና፣ እቲ ኣብ ኤርትራ ዘሎ ከዓኒ ናጽነት ክህልዎ፣ ሙሉእ ናጽነት ክኾነልና ተስፋ ይገብር። የቐንየለይ ንዓኻ ደጊመ ማለት እዩ። ኣድሓነት ሓፍተይ፣ ድሕሪ ሕጂ ትገብርዮ ኩሉ ክንከታተሎ ኢና። ምኒኮሎ ጌርና ማለት እዩ። ኦኬ። ሕጂ ካብ ሳዕሳዕኻ ተቋጻጸ ስለ ዝኾነ ብዙሕ ኢና ካባኻ ክንጽበ። ጸገም የለና። ኦኬ። Thank you so much ኣድሓነት ሓፍተይ። ኣነ እውን ንዓኻ የቐንየለይ። እሺ፣ ብሩኽ መዓልቲ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።